በስመ አብ ወወልድ ወመንፈስ ቅዱስ አሃዱ አምላክ ስብሃት ለእግዚአብሔር ኪያነ ዘፈጠረ ከመ ናምልኮ። እግዚአብሔር አምላኽና ከነምልኮ ስሙ ክንጽውዕ መንግስቱ ክንወርስ ንዓና ነገልገልቱ ስለዝፈጠረ ዝኸበረን ዝተመስገነን ይኹን። ኩሎም ቅዱሳን እግዚአብሔር በብማዕርጎም ዝኸበሩን ዝተመስገኑን ይኹኑ። ኣብ ኩሉ ኩርናዓት ዓለም ኮይንኩም ነዚ መንፈሳዊ ቻነል ሲሳይ ዕለት ዝብል ትከታተሉ ዘለኹም ስድራ ቤት እግዚአብሔር ብፍጹም ሰላምታ ናይ ጎይታናን ናይ አምላኽናን ናይ መድኃኒናን ኢየሱስ ክርስቶስ ከመይ ኣለኹም? ብድጋሚ እግዚአብሔር አምላኽና ኣብ ዘለናዮ ኮይና ቃሉ ክንሰምዕ ቃሉ ክንምገብ ስለዝፈቀደልና ዝኸበረን ዝተመስገነን ይኹን። ለማዓንቲ ከም ፈቃድ እግዚአብሔር ንመሃረሉ ትምህርትና ስለ ጾመ ነቢያት ክኸውን አቀዲምና ሰሪሕና ዝነበርና ቪድዮ ስለ ነቢያት ትክክለኛ ነቢያትን መምዘኒታቶምን ዝብል ነይሩ ማለት እዩ። ስለዚ እዚ ሒዝናዮ ዘለና ጾመ ነቢያት ተባሂሉ ከም ዝፅዋዕ ኣብኡ ነጊርና ነርና ማለት እዩ። ሎማዓንቲ ድማ ከም ፈቃድ እግዚአብሔር ሕፅር ዝበለ ደቃይቕ ንሪኦ እንታይ እንተደኣ ተባሂሉ ስለ ጾመ ነቢያት ንምንታይ ኣድለየ ንሕና ድማ ንምንታይ ኢና ንፀውም ክንርኢ ኢና ማለት እዩ። መጀመርያ ስለ ጾመ ነቢያት ክንዛረብን ከለና ጾም ማለት እንታይ ማለት እዩ ዝብል ሃይለ ቃል ክንርድኦ ዝግብአና ኣገዳሲ ነገር ማለት እዩ። ጾም ማለት እንታይ ማለት እዩ ኢልና ክንሓትት እንተደኣ ኮይንና ቅዱሳት መጻሕፍትና እንታይ ኢሎም ይምልሱልና? ጾም ብሂል ተክእሎተ ብእሲ እመብልዕ በግዚኡ ውቅሳ። ሓደ ሰብ ንዝተወሰነ ግዜ ኩሉ ግዜ ዘይኮነን ዝተወሰነ ግዜ ንዝተወሰነ ሰዓት ካብ መብልዕን ካብ መስተን ዝኽልከለሉ ኣገልግሎት ጾም ተባሂሉ ይፅዋዕ ማለት እዩ። ስለዚ እዚ ጾም እዚ ንምንታይ እዩ ዝጠቅመና ንዓና እንተደኣ ተባሂሉ ኣብ ሃይማኖትና ንክንፀንዕ ንነፍስና ንኸነበርትዕ ማለት እዩ። ጾም ማለት ስጋ ትደኽመሉ ነፍሲ ግን ተዓብየሉ ነፍሲ ግን ጉልበት ረኺባ ኣብ ቅድሚ እግዚአብሔር ትመላለሰሉ ማለት እዩ። ኣብ ቅድሚ እግዚአብሔር ደስተኛ ኮይና ሕጉስቲ ኮይና ኣብ ቅድሚ እግዚአብሔር ትቀርበሉ ነፍሲ ጾም ምስተማልእ ማለት እዩ። ስለዚ እግዚአብሔር አምላኽ ጾም ሰረዐ። ጾም መዓስ ጀሚሩ እንተደኣ ተባሂሉ ካብ ጥንቲ ካብ ኣዳምን ካብ ሔዋንን ይጀሚሩ ማለት እዩ። እግዚአብሔር አምላኽ ካብዛ ሓንቲ ዕፀ በለስ እዚኣ ኣይትብልዑ ካብ ካልእ ግን ውልዒሉ ክህቦም እንከሎ ካብታ ኣይትብልዑ ኢሉ ዝኣዘዞም ዕፀ በለስ እቲ ዝሃቦም የዕፃው ወይ ድማ እቲ ዝሃቦም መግቢ ይበዝሕ ነበረ። ግን ኣይትብልዑ ክብሎም ከሎ በቂቁሎም ዘይኮነ እንታይ ዳ እንተደኣ ተባሂሉ ጾም ይዝምህሮም ነይሩ ማለት እዩ። ንኣዳምን ሔዋንን ጾም የስተምህሮም ነይሩ። ስለዚ ጾም ማለት እንታይ ማለት እንተደኣ ተባሂሉ ትእዛዝ እግዚአብሔር ናባና ዝመሓላለፈሉ ንሕና ድማ ትእዛዝ እግዚአብሔር ንፍጽመሉ መገዲ እዩ ማለት እዩ። ስለዚ ኣዳምን ሔዋንን ጾም ፈጺሞም ትእዛዝ እግዚአብሔር ፈጺሞም ናይ እግዚአብሔር ክብሪ ዝገልጽሉ መገዲ ሓደ እንታይ ነይሩ? ጾም ነይሩ ማለት እዩ። ሕጂ ዝጀመረ ይኮነን። ሐዋርያት ብሲኖዶሶም ዘቆምዎ ይኮነን። ቅድስት ቤተ ክርስቲያኑን ሕጂ ዝመስረተቶ ይኮነን። እግዚአብሔር ባዕሉ ኣብ ኣዳምን ሔዋንን ዝጀመረ እዩ ማለት እዩ። በቂቁሎም ኣይኮነን። ምክንያቱ ካብታ ኣይትብልዑ ዝበሎም ዕፀ በለስ እትብልዑ ዝበሎም የዕፃው ይበዝሕ ነበረ ማለት እዩ። ስለዚ እግዚአብሔርን ሰብን ንራኸበሉ መገዲ ጾም ተባሂሉ ይፅዋዕ ማለት እዩ። ከምኡውን ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ መዋዕለ ስጋውነቱ ብዲያብሎስ ኣብ ዝተፈተነሉ ኣብ ገዳመ ቆሮንቶስ ኣብ ወንጌል ማቴዎስ ምዕራፍ 4 ኣለና ወዲ አምላኽ እንተደኣ ኮይንካ ነዚ እምኒ እዚ ናብ እንጀራ ቀይሮ ናብ ህብስቲ ቀይሮ ክብሎም ከሎ ኢየሱስ ክርስቶስ እንታይ ኢሉ ዝግስጾ ወይ ድማ እንታይ ኢሉ ክምልሰሉ ከሎ ኢና ንርኢ ወዲ ሰብ ብመግቢ ጥራይ ኣይኮነን ዝነብር ካብ ኣፍ እግዚአብሔር ዝወፅእ ቃል እግዚአብሔር ዳ እምበር ክብሎ ከለና ንርኢ ማለት። ስለዚ እንታይ ማለት እዩ? ካብ ኣፍ እግዚአብሔር ዝወፀት ቃል ኣየነይቲ እያ ምእመናን እንተደኣ ተባሂሉ ጾም እያ። መጀመርያ ካብ ኣፍ እግዚአብሔር ዝወፀት ንኣዳም ምስ ፈጠሮ ካብዚ ኣብላዕ ካብዚ ኣይትብላዕ ማለት እዩ። ስለዚ ብመብልዕ ፍትኖን ከሎ ብጾም ገይሩ ዝምልሰሉ ዘሎ ማለት እዩ። ወዲ ሰብ ብኣፉ ብዝኣቱ መግቢ ጥራይ ኣይኮነን ዝነብር ካብ ኣፍ እግዚአብሔር
በታ ካብ አፍ እግዚአብሔር ዝወፀት ትእዛዝ ዝነብር ክብል እንከሎ ካብ አፍ እግዚአብሔር መጀመሪያ ግዜ ዝወፀት ጾም እያ ማለት እዩ ስለዚህ ብጾም ዝነብር ንማለት እዩ ስለዚህ ንሕና ደቂ ሰባት እንታይ ኢና ንገብር እንተላ ተባሂሉ ብጾም ኢና ንነብር ንእግዚአብሔር ደስ ነብል ብጾም እዩ ገጽ እግዚአብሔር ንርኢ ብጾም እዩ ከም እንተላ ተባሂሉ ከም ቅዱሳን ነቢያት ሙሴ 40 መዓልትን 40 ለይትን ጸይሙ በጾም ወበጸሎት ተመጠው ሙሴ ኦሪተ አስሮነ ቃላተ ከም ዘለ ቅዱስ ያሬድ ሙሴ 40 ለይትን 40 መዓልትን ጸይሙ 10 ትእዛዝ ዘለዎ ጽላት ተዋሃበ ጽላት ረከበ ማለት እዩ መሕደሪ እግዚአብሔር ዝኮን ጽላት መሕደሪ እግዚአብሔር ዝኮን ታቦት ቃል እግዚአብሔር ብኢድ እግዚአብሔር ዝተጻሕፎ ታቦት ተዋሃበ ንሕና ድማ ልብና መሕደሪ እግዚአብሔር ኮይኑ ዝርከበሉ መገዲ ብምንታይ እንተራ ተባሂሉ ብጾም ማለት እዩ ብጾም ነቢያት ኩላቶም እዮም ጸይሙ ዳዊት ጸይሙ እዩ እዝራውን ነዚ መጽሐፍቲ ምስጢራት መጽሐፍቲ ናይ ቅድስት ቤተክርስቲያንና መጽሐፍ ኣብ ምርኮ ባቢሎን ምስተቃጸለ ኣብ ምርኮ ባቢሎን ዝተፈ እንታይ ኮይኑ ማለት እዩ ነዚ ምስጢሩ እዚ ቅድስት ቤተክርስቲያን ክሳብ ሕጂ ትምከሓሉ ዘላ መጽሐፍ ንኸምጽእ ንኽእክብ ንኽጽሕፍ ጾመ ማለት እዩ ምስጢር ንኽኸስት ማለት ምስጢር ንኽረክብ ሰማያዊ ምስጢር ንኽግለጸሉ ማለት እዩ ስለዚ ናይ ነፍስና ምስጢር ናይ ሰማያዊ ምስጢር ክግለጸልና እንተራ ኮይኑ ንሕና እንታይ ኢና ክንገብር ዘለና ክንጾም ኣለና ማለት እዩ እግዚአብሔር ንኸምዚ ጾም ፈቀደ ማለት እዩ ስለዚ ኣብዚ ግዜ እዚ ወገናት መብዛሕትኦም ወገናት ጾም ንምንታይ የድሊ ኢየሱስ ክርስቶስ እኮ ሓንሳብ ጸይመልና እዩ ንምንታይ ንሕና ንጸውም ብጾምና ክንጸድቕ ኣይንኽእል ኢና ዝብሎ ስለዚ ኢየሱስ ክርስቶስ በዓሉ ግን ክእዝዝ ከለኻ ንርኢ ማለት እዩ ኣብ ወንጌል ማቴዎስ ምዕራፍ 6 ስለ ጾም ኣብ ዝተማሃረሉ አንቀጽ ሰበት ጸውሙ ይትኩኑ ከመ መደልዋን ንስኻትኩም ክትጾሙ እንከለኹም ከም መደልዋን ከም ፈሪሳውያን ኣይትኹኑ ከም ዝጾምኩም ኣይትፈለጡ ማለት እዩ ርስኩም ቅባት ግበሩ ጎጽኩም ቅባት ግበሩ ከም ዝጾምኩም ደቂ ሰባት ጾምኩም ጾምዎ ጾም ደቂ ሰባት ንኽሪኢልኩም ኢልኩም ኣይትግበርዎ ንኽብል ከም ፈሪሳውያን ኣይትኹኑ ይብል ማለት እዩ እዚ እንታይ ማለት እዩ ክትጾሙ ከለኹም ክብል ከሎ ጾም ከም ዝግባእ ዝነግር ዘሎ ምእመናን ምክንያቱ ጾም ይግባእ ዝብል ቃል ኣበየሎ ዝብሎ ወገናቱም ብዙሕ ስለ ዘሎ ክትጾሙ ከለኹም ክብል ከሎ ናቱ ትርጉም እዩ ማለት እዩ ጾም ስለ ዝግባእ ጾም ናይ እግዚአብሔር ስርዓት ስለ ዝኾነ ጾም ናይ እግዚአብሔር ሕጊ ተፈጽም ስለ ዝኾነ ጾም ንነፍሲ ተሐጉስ ስለ ዝኾነ ንስጋ ተድክም ስለ ዝኾነ ጾም ሰማያዊ ቦታ ኣብ ሰማያዊ መሕደር ቦታ ተዳልኹም ምዃና ክነግርን ከሎ ክትጾሙ ከለኹም ግን ከም ፈሪሳውያን ኣይትኹኑ ይብለና ማለት ከምኡውን ኣብ ወንጌል ማቴዎስ ምዕራፍ 5 አንቀጸ ቡጻን ስለ ቡጻን ዝዛረብን ከሎ ቡጻን እምንቱ ለይርህቡ በእንተ ጽድቅ ስለ ጽድቅ ኢሎም ዝጾምኡ ስለ ጽድቅ ኢሎም ዝጦምዩ ንሰምንታይም ቡጻን እዮም ስሞሎም መንግስተ ሰማያት ንዓኣቶም ያሞ ንሰምንታይም ቡጻን እዮም ማለት እዩ ስለ ጾም ብዙሕ ግዜ ተዛሪቡ ምክንያቱ መጀመርያ ንጸላእ ሰናያት ዘሰነፎ ብምንታይ እንተራ ተባሂሉ ብጾም ጸላእ ሰናያት ዋላ እኳ ኣብ ቀራንዮ በዕለተ ዓርቢ ሞይቱ ተሳዒሩ ዝብል ትእዛዝ ወይ ድማ ትምህርቲ ናይ ቤተክርስቲያንና ያሃሉ መጀመርያ ብሕሉን ዝተሰነፈሉ ጸላእ ሰናያት ግን ኣብ ቀራንዮ ቆሮንቶስ ማለት እዩ ብጾም እግዚአብሔር አምላክ መጀመሪያ ብጾም ጀሚሩ ንዑ ንኸሰንፍ እግዚአብሔር አምላክ መጀመሪያ ብስደት ጀሚሩ ንዑ ንኸሰንፍ መጨረሻ ድማ ብስቅለት ኣብ መስቀል ቀተሎ ማለት እዩ ስለዚህ ንሕና ንጸላእ ሰናያት ነሰንፈሉ መገዲ ሓደ ጾም ማለት እዩ ከምኡውን ኣብ ወንጌል ማቴዎስ ምዕራፍ 17 እግዚአብሔር አምላክ ክብረ አምላክነቱ ኣብ ደብረ ታቦር ብዝገለጸሉ ግዜ ሰለስተ ሐዋርያት ሒዙ ከም ዝኸደ እቶም 9 ሐዋርያት ድማ ኣብ ታሕቲ ከም ዝጸንሑ ይነግርሞ ሓደ ወዱ ርጉም ዝኾነ ጋኔን ዝሓዞ መጽዩ ነዚ ወደይ ሕዊለይ ነዚ ጋኔን ዝያውጽኡለይ ንወደይ ርጉም ዝኾነ ጋኔን ሒዝወሎ ዓባስ ዝኾነ ጋኔን ሒዝወሎ ክዛረብ ዘይክእል ሓንሳብ ናብ ሓዊ ድርብዮ ሓንሳብ ናብ ቃላይ ድርብዮ ሓንሳብ ናብ ጎቦይ ድርብዮ ናብ ጸድፊ ድርብዮሞ ነዚ ጋኔን ዝያውጽኡለይ ኢሉ ንሐዋርያት ክዛረቦም ከሎ ክልሙኖም ከሎ ሐዋርያት ፈቲኖም እዮም ግን ኣይተኻኣሎምን ማለት እዩ ብድሕሪ ኢየሱስ ክርስቶስ ክብረ አምላክነቱ ገሊጹ ናብ ሐዋርያት ምስ መጸ ግን እንታይ ኢሎም ደቂ መዛሙርትኻ ኣይተኻኣሎምሞ ንዓኻ ዝከኣለካ እንተደኣ ኮይኑ ወደይ ሕወለይ በሎ ኢየሱስ ክርስቶስ ግን እንታይ ኢሉ ክምልሰሉ ከሎ ኢና ንርኢ ንምንታይ ዝከኣለካ ኮይኑ በልካ እግዚአብሔር አምላክ ዝከኣለካ እንተደኣ ኮይኑ ይባሃል ዲመመናን ኣይባሃልን እግዚአብሔር አምላክ ዘይከኣሎ ነገር አሎ የለን ኩሉ ይከኣለይ ማለት እዩ ስለዚህ ንምንታይ ይከኣለካ እንተደኣ ኮይኑ በልካ በሎ
ምክንያቱ ንሱ ዝተማሃሮ ንሱ ዝራእያ ካበይ ካብ ደቂ መዛሙርቱ ካብ ተማሃሩ መምህር ከም ተማሃራ ኢሉ ስለዝሓሰበ ማለት እዩ ስለዚ ንዝኣምን ዘበለ ኩሉ ይከኣሎ ይበለ ንዝኣምን ዘበለ እና እንታይ ኢና ክንገብር ዝግበአና ብእምነት እንተደኣ ፀየምና ኩሉ ከም ዝከኣል ኩሉ ክንበፅሖ ከም ንኽእል ማለት እዩ እንተደኣ ብእምነት ፀየምና ካብ ጾምና ደሞዝ ኣለና ኢልና እንተደኣ ኣሚንና ማለት እዩ ሰብ ከይርየና ሰብ ኣይፀውምን ይኸይብለና እዚ እንተደኣ ኮይኑ ናይ ፈሪሳውያን ጾም ኮይኑ ይስተርፍ እቲ ጾምና ግን ትክክል ደሞዝ ኣለዎ ጾምና መዓስ ከምዃኑ እግዚአብሔር ኣብ ዝሓሰቦ እግዚአብሔር ኣብ ዝደለየ ግዜ ናይ ጾመይ ደሞዝ ኣለኒ ኢልና ኣሚንና እንተደኣ ፀየምና ንዝከኣሎ ንዝኣምን ኩሉ ይከኣሎ ኢሉ ክምልሰሉ ከሎ ኢና ንርኢ ማለት እዩ ስለዚ እቲ ሓሚሙ ዝነበረ እቲ ጋኔን ሒዝዎ ዝነበረ መንእሰይ መፀ ኢየሱስ ክርስቶስ ድማ ፈወሶ ነቲ ጋኔን ድማ ገሰጾ ኣውፅኦ እሞ ብድሕሪ እዚ ሃዋርያት ቅርብ ኢሎም እንታይ ኮይኑ ንዓና ዘይተኻኣለና ንምንታይ ኢና ንሕና ዘየውፃና ኢሎም ክሓትዎም ከለዉ በህፀፃ ሃይማኖትክሙ ለእመብክሙ መጠነ ህጠተ ሰናጴ እስኹም ዘየውፃእኹሞ ነዚ ጋኔን እዚ ብሰንኪ ጉድለት እምነትኩም እዩ ክንዲ ፍረ ኣድሪ ትኸውን እምነት እንተደኣ ሃልያትኩም ኢልዎም ይትረፍ ዝጋኔን እዚ ነዚ ጎበዚ ነዚ ዓብይ ተራራውን ፍልስ እምዝየ ሃበካ ካብዚ ቦታ እዚ ናብቲ ቦታ እዚ ኪድ ክትብልዎም ከለኹም እንተኣዘዝኩምን ዝጎበዚ ክእዘዘኩም እዩ ንዓኹም ዝጋኔን እዚ ዘይተኣዘዘኩም እንታይ ይብሎ ብሰንኪ ጉድለት እምነትኩም ይበሎም ስለዚ ኣባይ ናባኹምን ኣብ ኩላትና ዘሎ ፀላኤ ሰናያት ንምንታይ ኢና ብጾም ጌርና ዘይንስዕሮ ንምንታይ ኢና ንዕኡ ዘይንስዕር እንተላ ተባሂሉ ብሰንኪ ጉድለት እምነትና እዩ ክንጾም ከለና ኣሚን ናይ ኮንና ንጾም ክንጽሊ ከለና ኣሚን ናይ ኮንና ንጽሊ ዘለና ማለት እዩ ክንምጽውት ከለና እውን ኣሚን ናይ ኮንና ንምጽውት ዘለና ማለት እዩ ስለዚ ኣብቲ እምነትና ሽግር ኣለና ማለት እዩ እምነትና ንባዕሉ እውን ኣቦናን ኣዴናን በ40 ብ80 ማዕተብ ስለዝኣሰሩልና ክሳድና እምበር ብርግጽ ተረዲና ሰማያዊት ከም ምዃና እዚኣ ኣብ ምድራዊት ንከባ ዘለና ኣብ ምድራዊት ንመሃራ ዘለና ትምህርቲ ኣብ ሰማያዊት ስፍራ ቦታ ከም ዘለና ኣሚንና ይኮንና ከም ዘለና ማለት እዩ ስለዚ ጉድለት እምነት ስለዘሎ ኢና ፀላእ ሰናያት ምሳና ዘሎ ስዒቡ እንታይ ልዎም ዝንቱ ዘመድ ይወፅእ ዘንበለ በጾም ወጸሎት እዚ ዘመድ እዚ ግን ብዘይ ጾምን ብዘይ ጸሎት እንታይ ይከውንን ኣይወፅእኒ ፀላእ ሰናያት ብዘይ ጾምን ብዘይ ጸሎትን ኣይወፅእኒ ኢሎም ማለት ስለዚ ኣባይ ናባኹምን ምናልባሽ ነቲ መንእሰይ ንዕኡ ጋኔን ሒዝዎ ስለ ዝነበረ ስለቲ መንእሰይ ንሱ ይኮነን ዝዛረብ ዘሎ እግዚአብሔር ኣምላክ ስለ ኩላትና እዩ ምናልባሽ ንዕኡ ዓባስ ጋኔን ዘይዛረብ ዘይላፋለፍ ጋኔን ሒዝዎ ነሩ በልና ኣባይ ናባኹምን ዘለዎ ጋኔንትን ባዕሎም ብዙሓት እዩ ጋኔን የብለይን ዝብል እንተደኣ ሃልዩ መጽሐፍ ቅዱስ እንታይ ዝብል ኣነ ሓጢያተኛ ኣይኮንኩን ዝብል ሰብ ገዛ እርሱ ሓሰበ ዝብል ማለት እዩ ስለዚ ጋኔን የብለይን ዝብል ሰብ እንተደኣ ሃልዩ ምናልባሽ ተዘይወደቕና ተዘይተለፋለፍና ናብ እሳት ተዘይወደቕና ናብ ቃላይ ተዘይወደቕና ናብ ጎቦ ተዘይፀደፍና ጋኔን ዘይብልና ኮይኑ ይስምዓና ማለት እዩ ስፍራ ናይ ጋኔን ኮይና ዘለና ግን ኣብዚ ግዜ እዚ ኢና ማለት እዩ ከመይ እንተደኣ ኮይኑ ናይ ቴሌፎን ናይ ሞባይል ስልኪ ወልፊ ዘለዎ ጋኔን ሒዝና ዘሎ ናይ ድቃስ ወልፊ ዘለዎ ጋኔን ሒዝና ዘሎ ማለት ናብ ቤት እግዚአብሔር ካብ ምምልላስ ንላዕሊ ኣብ ቲክቶክ ናይ ምጽራፍ ጋኔን ሒዝና ዘሎ ማለት ናይ ሓደ ሓውና ናቱ ኣበር ኣኪብና ናቱ ስንፍና ኣኪብና ኣብ ምቅላዕ ንሓንቲ ሓፍትና ቪድዮታት ሒዝና ጥራሕ ነብሳ ኣብ ምቅላዕ ንሓደ ሓውና ቪድዮታት ሒዝና ጥራሕ ነብሳ ኣብ ምቅላዕ ናይ ደቂ ሰባት ውጥቀት ዝደሊ ጋኔን ሒዝና ኣሎ ንዓይና ማለት ስለዚ ዝጋኔን እዚ ብምንታይ ዝወፅእ እንተደኣ ተባሂሉ ብጾምን ብጸሎት ኢየሱስ ክርስቶስ ዝበሎም ቃል ንሃዋርያት ዝበሎም ቃል እዚ ጋኔን እዚ ብዘይ ጾምን ብዘይ ጸሎትን ኣይወፅእን ናይ ምጽላእ ማለት ናይ ደቂ ሰባት ሕማቅ ናይ ምድላይ ጋኔን ሒዝና ኣሎ ቃል እግዚአብሔር ክንሰምዕ ከለና ድቃስ ዝመጻና ቤተክርስቲያን ክንከይድ ከለና ቃል እግዚአብሔር ንምንታይ ነው ንብል ሰባት ማለት ኣብ ግዜ ስብከት ኣብ ዝኾነ ፕሮግራም ኣብ ተኣከብናሉ ቃል እግዚአብሔር ስብከት ኣነ ይሖመን ኣብ ምብላዕ ኣምስታይ እንተዳ ኮይኑ ግን ዝሓወይ ንዓና ንኸይድ ገዛና ብዘላ ሓደስ ናበይ ነቂልና ቀሲልና ዘይንሰቲ ኣብ ግዜ ስብከት እንተዳ ኮይኑ ግን ኣነ ይሖሞ ክንከይድ ባይ መሲልና ደምጊና ንብል ወለዶይና ዘለና ማለት እዩ እዚ ካመን ዝመፀ እንተዳ ተባሂሉ ካብ ጋኔን ዝመፀ ማለት እዩ
ጸላኤ ሰናያት ማለት ሰናይ ዝጸልእ ይትርጉሙ ነቲ ሰናይ ነገር አባና ንኸይሉ ንሕና ዝተቀደሰ ህይወት ከይልወና ሎማ ኣብዚ ዝተቀደሰ ህይወት መሪሕና ኣብ ሰማያት ድማ ዝተቀደሰ ናብራ ንኸይንነብር መዕንቀፍ ዝኾነና ጸላእ ሰናያት ማለት ስለዚ ጸላእ ሰናያት እዚ ብዘይ ጾምን ብዘይ ጸሎትን ኣይወፅእን እዩ በሎ ኣለዚ ክንጸውም ከለና ከመይና ክንገብር ዘለና እንተላ ተባሂሉ ኣብ ትንቢተ ዘካርያስ ምዕራፍ 7 ፍቅዲ 9 ጽቡቕ ገይሩ ተነጊረልና ኣሎ ማለት እዩ ምጽዋታ ክንወስኸሉ ንጾም ምጽዋታ ክንወስኸሉ ግበሩ ምህረተ ለምስኪናን ወለነዳያን ነቶም ነዳያን ኣብ ቅድሜና ዘለዉ ነዳያን ንዓቶም ርህራሄ ክንገብር ማለት እዩ ንሕሙማት ክንበጽሕ ከምዚ እንዳገበርና ፍጹም ጾም ንኽኸውን ምክንያቱ እስራኤላውያን ኣብ ምርኮ ወሪዶም ከለዉ ትንቢተ ዘካርያስ ነግረና ዘሎ ጾም ጸለይ ግን ካብ ምርኮ ከምሉጥ ኣይከኣሉን ብሓቂ እዚ ጾም እዚ ዲኣነ ዝቕበሎ ኢሉ ክነግሮም ከሎ ከምዚ ጌርኩም ጾሙ ክብል እንከሎ ካብ ልብኩም ቂም አውጽኡ ዘአንበረ ቂም ወስተልቡ ይወክፍ ጸሎታ ኣብ እግዚአብሔር ከም ዝለ ሃይማኖት አበው ቂም ኣብ ልቡ ዘቀመጠ ጸሎታ ቅድሚ እግዚአብሔር ውክፍት ይኮነትን ጾሙን ኣብ ቅድሚ እግዚአብሔር እንታይ ይኮነትን ቅብልት ይኮነትን ተቀባልነት ይብላል ይብል ማለት ቂምን በቀልን ካብ ልብና አውጽና ብንጹህ ልቦና ብንጹህ አእምሮ ክንጸውም ትንቢተ ዘካርያስ ምዕራፍ 7 ጽቡቕ ገይሩ ይነግረና ማለት አሞዳታ ጾመ ነቢያት ዝተባሃለ ጾም ክንደይ እዩ እንተዳ ተባሂሉ ነቢያት ኩላቶም 40 መዓልቲ እዮም ጾሞም ንሕና ንጾሞ ግን 43 መወዳእታ ጋር 44 ማለት እዩ ንምንታይ 3 መዓልቲ ተወሲኹ እንተዳ ተባሂሉ ናይ አቡነ አብርሃም ሶርያዊ ማለት አብርሃም ሶርያዊ ጳጳስ ናይ ግብጽ ኒዮር ማለት እዩ ኣብቲ ግዜ ንሱ ዝነበሩ ዘይኣመንቲ ኣብ መጽሐፍኩም ሲ ይብል ኣብ ዝኾነ በወጽናህና ማለት ወንጌል ማቴዎስ ምዕራፍ 17 ለና ክንድፍራ አድር ተአክል እምነት ተዳህሊያትኩም ዝጎበዚ ተላዓልሞ አፍቲ ይኸድ ከተቀመጥ እንተራልኩም መስከቀመጥ ይዝብላልሞ ስለዚህ ንስኻ ጳጳስ ይኻስኻትኩም አመንቲ ይሁም እስካ አርኢና ምክንያቱ ትእምርትን ተአምራትን እዮም ብትእምርትን ተአምራትን እዮም ዝአምኑ ነይሮም ማለት ብምራይም ዝአምኑ ነይሮም ንሳቶም ማለት አይተቀበሉን እምነት አይተቀበሉን በየእምሮም በሕልናም አይተቀበሉን ብምራይም ዝአምኑ ነይሮም ማለት ስለዚህ አቡነ አብርሃም ወይ ድማ አብርሃም ሶርያዊ ጸሎት ጸለየሞ ቅድስት ድንግል ማርያም ተገለጸትሉ ቅድስት ድንግል ማርያም ተገለጸሉ ኸላ እዚ ጎበዚ እዚ ተአምር እዚ ዝከናወን በአኻ ዘይኮነስ ስምዖን ዝበሃል ሰፋይ ጫማ አሎ ብኡይ ዝኸውን ረይሁም መመራ ወንጌል ዮሐንስ ምዕራፍ 3 ንፋስ ናበይ ከም ዝነፍስ አይትፈልጥን ይሁም ይብል ትርጉም እንታይ ማለት እዩ መንፈስ ቅዱስ አመን ከም ዝሐድር አይፍለጥን ኣብድኸ ኣብ ነዳይ ከሐድርኽን ኣብ ሃፍታም ከሐድርኽን ኣብ መእመን ከሐድርኽን ኣብ ካህን ከሐድርኽን እግዚአብሔር ክግለጸሉ ኣብ ዝደለየሉ ይዝሐድር ማለት እዩ ስለዚህ ስምዖን ሰፋይ ጫማ ይነር ሰፋይ ጫማ ይነር ንሃይማኖት ኢሉ ንኃጢአት ንምቋም ማዕረ ሓደ ዓይኑ በርቂቑ ዝወድርበየ ማለት እዩ ስለዚህ ስምዖን ዝበሃል ሰፋይ ጫማ ኣሎ ንሱ እዩ ነዚ ተኣምራት እዚ ዝገብሮ ምስ በለቶ ስምዖን ዝበሃል ኢሉ መጽ ድማ ክወስዶ ኢሉ መጽ ስምዖን ወን አበየ ብዙሕ ነገር ማለት እዩ ብድሕሪ እዚ ግን እና ስምዖን ከምዚ ገይሩ ከይበሃል ጳጳስ እዩ ዝኣክል ጳጳስ ዝኣክል አቡነ አብርሃም ወይ ድማ ሶርያዊ አብርሃም ሶርያዊ ንሱ ብጸሎት ገይሩ ብሱባኤ ገይሩ ከምዚ ገይሩ ወይኑ ንክበሃል ስምዖን ብድሕሪ ጳጳስ ኮይኑ እቶም ህዝቢ ከቢቦም ኣብ ማእኸል ኮይኑ ጳጳስ ብቅድሚት ኮይኑ 3 መዓልቲ ዝኣክል ሱባኤ ኣተው እሞ እቲ ጎቦ ንሱ ካብቲ ዝነበረ ናብቲ ሓደ ጎቦ እንታይ ኮነ ፈለሰ ወይ ድማ ተንቀሳቀሰ ኦርቶዶክሳዊት ተዋህዶ ቤተክርስቲያን ወይ ድማ መጽሐፍ ቅዱስ ትክክለኛ ከምዃኑ ድማ በዚ ተረጋገጸ ስለዚህ እቲ ተአምራት ንሱ ዝተኸናወነ ብጾም ስለዝኾነ ንዑ እንደሐሰብና ቅድስት ቤተክርስቲያን ዘረታዓትሉ ኦርቶዶክሳዊት ቤተክርስቲያን ሐቀኛ ዝኾነትሉ መጽሐፍ ቅዱስ ዘረታዓሉ ዕለት ስለዝኾነ ተንሰለስተ መዓልቲ ከም ጌርና ንጾመን ማለት እዩ ኣብ መወዳእታ ጋህድ ዝበሃል ጋህድ ማለት ምግላጽ ማለት ተግህደ ተገለጠ ኢሉ በአማርኛ ይፈታው ተግህደ ማለት ዘይነበረ ክግለጽ ከሎ ስለዚህ ኣብ ልደት እንታይ ዝግለጽ እንተራ ተባሂሉ አካላዊ ቃል ዝግለጽ ማለት እቲ ዘይንሪኦ ዝነበርና እግዚአብሔር አምላክ ስጋና ለቢሱ ሰብ ኮይኑ ዝተገልጸልና አምላክ ስለዝኾነ ማለት ኣብ ግዜ ጥምቀት ጋሃድ ክባል ከለኻ ሓድነትን ሰለስትነትን ናይ ስላሴ ዝተገልጸሉ ስለዝኾነ ማለት ስለዚህ በዚ
እዚ መዓልታት እዚ ንጾሞ ማለት እዩ ሓፈሻው ነቢያት ዝጾሙ ወጾም ንሕና ንምንታይ ኢና ንጾም እንተራ ተባሂሉ ነቢያት ውረድ ተወለድ እንዳበሉ ይጾሞም ማለት እዩ ኩሎም ነቢያት ዝጾምዎ ራእይ እንዳረአዩ ቅድስት ድንግል ማርያም ብራእይ በአምሳል እንዳገለጹዋ ማለት እዩ ካብ ቅድስት ድንግል ማርያም ክውለድ ከም ምዃኑ ውረድ ተወለድ አድሕነና ወነአድህነነ ፈኑ ዲከ ማርያም ወነአድህነነ እንዳበለ ቅዱስ ዳዊት ክዝምር እንከሎ እዚ ጾም እዚ ነይሩ ማለት እዩ ድሕነት ኣብ መጽሐፈ ቀለሜንጦስ ከም ዘሎ በታ ሓሙሸይቲ መዓልትን ፈረቃን ካብ ጓልጓልካ ተወሊደ ከድሕነከ ዝብል ትንቢት ዝተባሃለ መሓላ ንኽፍጸም ንዓፈጽም ንዓድሕነና እንዳበሉኦም ጸይሞም ማለት እዩ ነቢያት ስለዚህ ንሕና ከዓ ንምንታይ ኢና ንጾም እንተራ ተባሂሉ ኢየሱስ ክርስቶስ መጺኡ ተወሊድኡ መከራ መስቀል ተቀቢሉ ንዓና አድሕነና እዩ ካብ ሲኦል ናብ ገነት አስጊርና እዩ ሞት አባና ስልጣን ከም ዘይብሉ ገይሩ ወዲኡ ኸይዲ ግን ሓደ ምጽአት ንጽበይና ማለት ኢየሱስ ክርስቶስ ክልተ ምጽአት ይዘለው ምጽአት ዝበሃል ንዓና ድማ መጺኡ ልክ ካብ ሲኦል ናብ ገነት ነቶም ሙታን ዝነበሩ ብስግኦም ዝመቱ ካብ ሲኦል ናብ ገነት ከም ዝወሰዶም ንዓና ድማ ካብዚ ናብ ሰማያት ዝወስደና ግዜ ድማ ኣሎ ንዓ ውረድ ውሰደና አድሕነና እንዳበልና ካብዚ ናይ ዓለም እዚ ፈተና ካብዚ ናይ ዓለም እዚ ሓጢያት ካብዚ ናይ ዓለም እዚ ርክሰት ንሱ እንዳዘከርና ምጽአት እንዳዘከርና ክንጸውም ከም ዘለና ተኣዚዝና ኢና ማለት እዩ ነቢያትን ሐዋርያትን ዝጾምዎ ጾም ወይ ድማ ካልኦት ቅዱሳን ዝጾምዎ ጾም ንኽንጸውም ንምንታይ እንተራ ተባሂሉ ከዓ ብኻልኣይ መገዲ ንሕና ንሶምን ምትእስሳር ኣለና ክንፈላለይ ንኽእል ኢና እስከ ሐዋርያ ጳውሎስ ኣብ ኤፌሶን ምዕራፍ 2 ክገልጾ ከሎ ከምዚ ኢሉ ይገልጽ ማለት እዩ መልእክቲ ናብ ሰብ ኤፌሶን ምዕራፍ 2 ካብ 19 ክሳብ 22 ከምዚ ይብል ኢሚእዜሰ ይኮንኩሙ ነግደ ወፈላሴ አላ አንቱሙ ሰብአ ሀገሪቶም ለቅዱሳን ወሰብአ ቤቱ ለእግዚአብሔር ካብ ሕጂ ንድሓር ግን ንስኻትኩም አጋይሽ አይኮንኩምን ንስኻትኩም ጓኖት አይኮንኩምን ንቅዱሳን ደቂ ዓዶም ኢኹም ንእግዚአብሔር ውን ቤተሰቡ ኢኹም ይብልሞ እስመ ተሃነጽኩሙ ዲበ መሰረተ ሐዋርያት ወነቢያት ይብል ንስኻትኩም ንቅዱሳን ደቂ ዓዶም ኢኹም ንእግዚአብሔር ቤተሰቡ ኢኹም አጋይሽ አይኮንኩምን ጓኖት አይኮንኩምን ይብልሞ ወርዲ ልታይብል ንስኻትኩም ኣብ ርእሲ ሐዋርያትን ነቢያትን ኢኹም ተሃኒጽኩም ለና ሓደ ህንጻ ምስ መሰረት ክፈላለ ይኽእል ኣይክእልኒ ሓደ ህንጻ ምስ ላዕሊ ምስ ክዳኑ ክፈላለ ይኽእል ኣይክእልኒ ህንጻ ተባሂሉ ጽዋ ነዞም ኩሉ ዘማለይ ስለዚህ ንሕና ድማ ካብ ሐዋርያትን ካብ ነቢያትን ክንፈላለ ንኽእል ኢና ማለት ምሳና ምትሓሓዝ ኣሎ ኣብ ርእሲ ሐዋርያትን ኣብ ርእሲ ነቢያትን ኢና ተሰሪትና ንሕና ማለት ስለዚህ እስመ ተሃነጽኩሙ ዲበ መሰረተ ሐዋርያት ወነቢያት እንዘ ክርስቶስ ርእሰ ማእዝን ተህንጻ ይብል ክርስቶስ ድማ ርእስ ማእዝን ናይቲ ህንጻ ድማ መን ክርስቶስ እዩ ይብል ማለት እዩ ስለዚህ ናይ ነቢያት ናይ ሐዋርያት ክንጾም ከለና ንሐዋርያትን ነቢያትን ኣይኮንና ንምልኽ ዘለና ንሕና ርእስ ናይ ኩላትና ርእሰ ማእዝን ዝኾነ ኢየሱስ ክርስቶስ እዩ ህንጻ ድማ ንሕና ኢና መሰረትና ድማ ነቢያትን ሐዋርያትን እዮም አይንፋላለና ቅዱሳን ንሕና ኢየሱስ ክርስቶስ ክንፋላለ አይከአልን እዩ ማለት እዩ ዘበቱ ይሃድር ኩሉ ህንጻ ወይጸንዕ ጽርሐ መቅደሱ ለእግዚአብሔር ወአንቱም ይወቱ ተሃነጽኩሙ ማህደረ እግዚአብሔር በመንፈስ ቅዱስ ነዚ ዘማለ ህንጻ ጽኑዕኩም ዝኾነ ንስኻትኩም ድማ መሕደር መንፈስ ቅዱስ ክትኮኑ በዞም ቅዱሳን እግዚኦም ተሃኒጽኩም ኢኹም ብለና ማለት እዩ ስለዚህ ከምዚ ምትሓሓዝ ስለ ዘለና ንሶም ዝጾምዎ ጾምና እዩ ንሶም ሰገድዎ ስግደትና እዩ ንሶም ጸለይዎ ጸሎትና እዩ ማለት ምትሓሓዝ ኣለና ንምንታይ ዲና ወለድና ቀደም ዝገብርዎ ዝነበሩ ዝክር ናይ ሚካኤል ዲ ዝክር ናይ ባለ እግዚአብሔር ዲ ዝክር ናይ ቅድስት ድንግል ማርያም ዲ እንዳበልና ናይ ወለድና ናይ ሎሚ 50 ዓመት ናይ ሎሚ 40 ዓመት ቆፂርና ንሕና ንዝክር ኣብዚ ኮይና ስለምንታይ እንተራተባይሉ ሙሶ ምትሓሓዝ ኣለና ስለዚህ ነቢያት ዝገበርዎ ዕለት ድማ ክንዝክር ናቶም ምትሓሓዝ ከም ዘለና ሐዋርያ ጳውሎስ ናብ ሰብአ ኤፌሶን ምዕራፍ 2 ካብ 19 ጀሚሩ ከምዚ ገይሩ የስተምህረና ማለት እዩ ዝማሃረና ዝገሰጸና ንእግዚአብሔር አምላኽና ክብር ምስጋናን ንዕይ ይኹኖ ጾምና ናይ ድሕነት ናይ ስርየት ይግበረልና ብሰላም ናብ ብርሃነ ልደቱ ብርሃነ ጥምቀቱ የብጽሐና ወስብሐት ለእግዚአብሔር